مزرع قال محدر كابت زبرح سرح قصر حديو قال استفترت سمعتنا ود تبعاتي نمجوزل أب حلا مستمو توحد ويوم راح أدمي قال اللي عصر شمونت تخون مبار سو حدار تخون أفكاري حلو أحلو أيقدشونيو عينو انت مبيرو لأخلم تأبيرو تأبابيرو تخيلو ناب آراتي زديب لوم مزيعة انت حديرو كالي جيزي من البات تغاقي مسعى انت زيدقيمو ناب كالي سجر كابت زجر من جزء حدا وديون السيوم كابو بسترفه حموش تقوالي دالو تسدرا كوينقنا اتعيبلونيو قال لما كرا تفتقرا سلزبل ادلن يتصب ألن كامبال حليفهم من البات ناتو بدأ أبن كعلب نكالي تقوي قدسونيوم أبز خدو بوتا كلتا كابزرقو زيف اللي ناقرات اللوا حدا سلسة ترموز بيرا اتكال أحاقوال مستا بزحستنيوم بناتو أمامتا انتد أب مستا نفسي داخيميو قد إيفا كموت سلزخل حاقوسي أشاو كسعني سلزي مستا يخون شغارا يترفن سلزبل كابزا قارصو نوح جيريوم يقداس كم ألالي اندابلا كساب سلسة بتسيحهم بتحدون مزر عياس لزدكس بمستا تسنيفو أبكوز أو زيك الأزعطم اتاو نفسون مكالخال زوسانو سانيوم ولو كفتهون كربتو أتا إذن والد انتاي قبرخا اندابلو يسحلوكا انتخونو بزي نيمستن شغارا نغرغنا عزيم كمستدنقيوم مكان مستيخون شغارا انترفو اكالاوي سن عمراي قطاوي كسارا كمصعال كامبر كال انتاي مكسب علوم شغارا سحبو سبات مبزحاتي غزي تتعاسدو تباحيلو مزحتتو زبزحو ويم زبلوم يقداس كمتك تعاتو كلخا تقلكا نكت قدفو غنا كابيد سلازخونا فاتينم قلت إيفوم تاسفا كمز قورت يمزاربو بينغنا نزخونا نغر بمولو حلناخا انت سرح كالو كبداتو عبوتو كلو كم تقواتلو قدنيو سلازخونا نز آمن كالو نغر دقاقيم كمفتانيو لومن كم عملو عبتو قولنا خوينو يعينتو اندان كبالي لخلوم قدي درارو تخونو رخيو كم نصري توريرو كابت تتساقي وز نبرا مندق بلعول نحري تحانددو اب قدمي دو مس بلا مس افلبو تغاچا سنكل كليلا ندحريت كتودق كتولقنا بإيدا سحب عبيلو نابتي دافئو ندحريت كاستفا داليز نبرا افلبو اتساقام يقداس نقلتو كابو اندا تفنتتت شوات شيطان كساب زرعايو بصفئت علاددتهم بات غودنا زنق اساقسو زنبرو سبات كمزا فنجس تتكوسه محبئو اندا دليوم قبحبحبلو ገጹ አሻቡ ጣሓኒት በርበረ መሰለ በዚህ ምግናን ሐሙሽተ አጻብዕታ ለከ ከምራጂ አብ ገጹ ተስዓላም መሬት ካይ ጸልመተ ኮሎ ሕውስብስ ስለዝበሎ ሰንከልከል ክብል ጀመረም የግዳስ በስተኻለ መጠን ሚዛን ሓልዩ ደው ክብል ከአለ ኮይኑ ግና እታ ናይ ዘለዋ ጸፍዐት ተጓል አብ ቀድሚ አይነበረትን ድሮ ዘረባ ካይወሰኸት መንገዳ ትገብር ነበረት ግድ ናይትን መዓልታዊ ዘውፅአን አዋለት ጸፍዒት አኪብህዎ ማርማር ስለዝበሎ ገጹ እንደሐሰ ክንቀሳቀስ አይተርአየን የግዳስ ንፈለማ ጊዜ ይጸፋዕ ስለዘሎ እሞኻ በተን ክንድ ከንቲት ዚሓስበን አዋለድ ምዃኑ ብጣዕሚ ስለዘሕረቆ እንዳጎ ከይዱ አርከባሞ ስምዕንባ እንዳበለ መንኮባ ምስ ሓዛ ጥዊላ ጓል መሊሳ ነታ ሓንቲ ምእግርቱ ብፀጋማ ኢዳ ጌራ
ዋላ እኳ ክንድቲ ናይ ፈለማ እኳ እንተ ዘይኮነ ኣጋንንት ክሳብ ዝረአዮ ሂባ ምስ ሓደገቶ ሕጅስ ከይተረድኦ ይበለ ኣቲ እንታይ ደኣ ናይ ምስፋብ ሆልፊ ድዩ ዘለኪ ወራ እንታይ በዲለኪ ዋ ምስ በላ ብክልተ የእዳው ገይሩ የማን ፀጋም እግርቱ እንዳደረዘ ዘረባ ከወሰኸ ደኣ መንገዳ ቀጸለት ኣታ ሓፍተይ ተዒዝኸ ድኸ ዋላስ ሕምምቲ ኣሕውኬ እንዳበለ ደድሕራ ስዒው ኢዳ ምስ ሓዛ ኣንተ ሓወይ ንስኻ እምበር ንገረኒ ሕሙም ዲኻ ድሕር ፀፌት እንታይ ክደግም ደሊኻ ደድሕረይ ትስዕብ ዘለኻ እስከ ገደፈኒ ካልእ ኣኽለኒ እንዳበለት ብደው ገዲፋቶ ክትከይድ ክትብል ስሕብ ስለ ዘበላ ኣነዶ እንዳበለት ብእግራ ገይራ ነታ ለውላው ንብረቱ ሂባ ምስ ሓደገቶ ከስተንፍስ ስለዘይከኣለ ኣትንታይ ክትረክቢ እንዳበለ ኣቑሑቱ እንዳደረዘ ርኩሽ ዳበለ ጓል ከገደሻ መንገዳ ቀጸለት ኣታ ደሓን ዲኻ እንዳበሉ ሰባት እንትኸወኳ ደሓኔ እንዳበለ ብክንደይ ጋዱ ተሲኡ ኣብ መንደቕ ተጸጊኡ ነፍሱ ኣረጋጊኡ ተሓሪቡ ቀሲኑ ከምዘይድቂ ስለ ዝፈለጠ የማን ፀጋም እንዳቋመተ ናብ ቅድሚኡ ቁሩብ ምስ ሰጎመ ወዮ ጓል ኣብቲ ቤት መግቢ ኮፍ ኢላ ዋይን ክትሰቲ በቲ ቤትሮ ይሐሊፉ ኣብ ውሽጢ ምስ ረኣያ ዋላ እኳ ክኣቱ እንተደለየ ሕጅስ ኣስናናይ ክተርግፈንያ እንዳበለ ድፍረት ስለሰኣነ ነግፈረግ በለ መወዳእቱ ግና ዘለዎ ድፍረት ኣኻኺቡ ንውሽጢ ብምእታው መንበር ስሒቡ ኮፍ ምስ በለ ጓል ብዘይዓቐን እንዳተገረመት ኣታ ወዲ ኣይትፈግድ እንዲኻ ሕጂኸ በዚ ዋይን ክግጭወካ ዲኻ ደሊኻ እንታይ ፀገምካ ምስ በለቶ ኣይትገድፍን ኢኺ ካራተ ገለ ተማሂርከ ዲኺ ምስ በላ ብክብረትካ ዶ ክትስእ ኣወዳት ዘበልኩም ከመይ ፀልዒኩም ኣለኹ መስለኩም ምስ በለቶ ደሓን ንሓሙሽተ ደቂቕ ዕድል ሓብኒ እምበር ኣነውን ኣስናነይ ክስዕን ስለዘይደሊ ሰላሕ ኢለ ከደልከ ይበላ እምበርከ ሓንሳብ ኣፉ እንተኸፊቱ ንኽዕምና ከምዘይፅገም ስለዘፈለጠ እዩ ሞባይላ እንዳረኣየት በለ ሓሙሽተ ደቂቕ ዕድል ሂበካ ኣለኹ ተዛሪብካ ሰላሕ ኢልካ ትኸይድ ምስ በለቶ ዘከምዚኣ እንታይ ደሊ እንዳበለ በታ በላሕ መልሓሱ ክስሓላ ልክዕ ሓሙሽተ ደቂቕ ምስ ገበረ ወዲእኻ ሰምዒካ ኣለኹ ኣይተዓወትካን ክትሽሸን ፀኒሕካ ማለዲ በቃ እዚኣ ዘረባኻ ኣቕምኻ ካብ ዝገርመካ ብገይራ ኸማን ኣይተመሰጥኩን እዚ ክትብሉ ፀናሕካ ካብ ብዙሓት ኣወዳት ሰምዒ ኣለኹ ሕጂ ነዚ ጥርሙዝ ዋይን ኣብ ርእስኻ ከይደፍኣኾ ከለኹ መሰስ ኢልካ ትትስእ ዲኻ ምስ በለቶ ንሓያል ሓያል ኣለዎ ድዩ ዝበሃል ከምዚኣ ሎሙኣንቲ ተዋሪደ ኣይፈለጥን እንዳበለ ርእሱ ደፊኡ ክትስእ ክብል ግና ሓንቲ ሕቶ ዶ ክሓተካ ምሳይ ዳኻ ክድቅስ ደሊኻ ምስ በለቶ ከምዛ ክጠፍእ ዝቐረበት ሓዊ ዘይፀንሐ ገዲ ዘረብኣ ላምባ ኮይንዎ ቃል በለ እዋ ሓቅኺ እንታይ ከም ዝኾንኩ ዝረኣኽዋ ጓል ኣደቅሳ ጥራሕ ዝመፅኣኒ ምስ በላ በቃ ኣግሂድካ ኢኻ ትዛረብ ሃራይ ብሓንሳ ክንሳቲ ክነምሲና ሽዑ ኣራት ንሕዝ እንታይ መስለካ ምስ በለቶ ነብል ባድያ እዛ ጓል እሞ ከምዚ ክትብል ድያ ብፅፊት ገለ ክትሳሓለን ፀንሐት እንዳበለ ምስ ነፍሱ እንዳተዛረበ ከሎ እንታይ ደኣ ስቒልካ ድሌትካ ንሱ ዶ ኣይኮነን ምስ በለቶ እወዋ ንሱ እዩ በላ ብትሓዋክ በል ካይሰኸርኩ ምስ ወዲ ክድቅስ ድፍረት ስለዝስእን ክልቴና ግድን ክንሰክር ኣለና ምስ በለቶ ፀገመለን ግናሲ ኣነ መስተ ካብ ዝገድፎ ብዙሕ ገይረ ኣለኹ ካብ 3 ቢራ ኣይሓልፍኒ ብ3 ከዓ ከመይ ገይረ ክሰክር ምስ በላ በልግደፉ ድሌትካ ንሱ መስሊኒ ምስ በለቶ ክሓስብ ድሕሪ ምጽናሕ ንሓንቲ መዓልቲ ምዃን ክስእንዲ እንዳበለ ተሰማመዐም ኮይኑን ዊስኪ ኣይትበል ቢራ ክጭልጥ ኣምስዩ ሰንከልከል እንዳበሉ ናብቲ ዝሓዞ ኣራት ከፊቶም ኣተው ድሕር ክንደይ ግዜ ናይ ዘለዎ ሰኺሩ
ነብሱ ኡፍ እንተ ትብላ ካብዚ ናብቲ ነጢራ ኣብ መሬት ሰጣሕ ምስ በለት ንሳ ግና ካብኡ ደሓን ዝኾነት ስለትመስል ደጊፋ ኣምፂኣ ኣብ ዓራት ስንዱ ድሕር ምባል ነቲ ናይ ካምቻ ኣመልጎም ካብ ላዕሊ ጀሚራ በብሓደ እንዳምለቐት ኣብ ራብዓይቲ ምስ በፅሐት እተን ብፃዕዳ ሬጂ ዝተደገፈ ኣጥዋታ ክረኣያ ጀመራ። ካብ ግናይ ቀፀለትን ቀዊላ ድሕሪ ምጥማት ናብቲ ብሕቑዑ ኣብቲ ዓራት ደቂሱ ዝጥምታ ዝነበረ መንእሰይ ገጻ ቅርብ በለትሙ ከንፈራ ናብ ከንፈሩ ገጻ ኣቕርብ ኣቢላ ካልገበት ኣይወዲ ኢሎሞ እንዳበለት ጫማኣ ብእግራ እንዳጎተተት ናብዚ ናብትን ሰናዲኣ ኣብ ልዕሊኡ ኣለበት። ንጽባሕቱ ሰዓት ሓደ ድሕሪ ፍርቂ መዓልቲ ተበራቢሩ ኮይኑ ናይቲ ስቲ ዘምሲር ርእሱ ቃንዛ ስለ ዝገበአ እንዳበለ በቲ ሓደ እውን ኣበይ ከም ዘሎ ስለ ዝተሓወሶ ከምዛ ነቲ ክፍሊ ክገዝኦ ዝደለየ ደጋጊሙ ደኣ ቀባሕባሕ በለ። ከም ዓመሉ ኣብ ገሊኡ መደቀሲ ከም ዘሎ ስለ ዝፈለጠ ግና መንያ በዓልቲ ሪጋ ዝነበረት እንዳበለ ናብ ጸጋሙ ገጹ ጥዑይ ምስ በለ ሰብ ክርኢ ስለ ዘይከኣል እዋ ከመይ ነገሩ እንዳበለ ቀባሕባሕ እንዳበለ ኩሉም ኣብቲ ኮመዲኑ ብናቱ ወገን ወረቀት ስለ ዝረኣየ ኢዱ ሰዲዱ ብምስሓብ የኢንቱ ናብቲ ጽሑፍ ለኣኸም ኣይትሰትኒ ክትብልባ ሓቅኻ ኢኻ ኣቕበ ነፍስኻ ፈሊጥካ ምዝራብካ እውን ሓደ ጽቡቕ ነገር እዩ። በእጃኻ ከማን ካብ ድሕሪ ሕጂ ብጌጋ ካይትሰክር ኣታ ምስ ሰኸርካ እንታይ ከም ትዛረብ ትፈልዶ ብኻ ከማን ቀዲሐ ገዲፈልካ ብዝኾነ ዘሎ ሚስጥርካ እሪ ቁፅር ኣቢልካ ነጊርካ ኒኻ። እተን መሳኺን ኣዋልድ ብጣዕሚ ደንጊጸለን ኣታ ቁሩብ ካብ ሰብዶ ኮንካ እንተፈጢርካ ሕልና እዚ ትገብር እንተኾነ ምስ ሓንቲኤን ኣሪፍካ ምትቐመጥካ ኢልካስ ከዓ ምስ ሰብ ሓዳር ኣታ ምስ ካልእስ ምስ ድሌትካ ጓልዶ ትወፅእ ኣለኻን ብዝኾነ ንስኻ ጥራሕ ዘይኮንካስ ንሕና ኣዋልዱን ጌጋን ድዩ ዘለና ሙድኣቱ ግና ናኢድካ ረኺብካ ኢኻ። ኣነ ተሰካሚት HIV ቫይረስ ሽኡ ተመርሚረ ወፂእ ሓሪኣ ከለኹ ኢኻ ረኺብካኒ ኣፍቃሪኤ ዜርኪ ምሳይኸ ክትነብሪ እንዳበለ ጠቢሩ ጠባቢሩ ንፈለማ ጊዜ ምስኡ ደቂሰ ሸኣኻ ተረኺበም ተቃፂለ ሕርኩም ትሪለ ከለኹ ጠዊካ መፂኻኒ መፍደይ ተጠቂመልካ ኣለኹም። ድሕር ሕጂ ቀሲንካ ከምዘይ ትነብር ርግፀኛ እግሪ መንገደይ ግና ኤድስ ኣለኒ ገለመለ ኢልካ ነብስኻ ካይተዋድቕ መድሓኒት ብግቡእ እንተወሲድካ ልዕሊ ጡዓት ክትነብር ትኽእል ኢኻ። ካብቲ ምኽሪ ዝሓቡኒ ዘካፍለካ ዘለኹ ከመዓያ ግና ሓደራኻ ንስኻ እውን ህነ ከይትፈዲ ሰላም ሂወት ይምነኢልካ ምስ ኣንበበ ወይ ኣነ እንዳበለ ነቲ ወረቐት ጨማዲዱ ሰው ኣቢሉ ሰንዶሞ ገፈፍ እንዳበለ ነቲ ፈቐድኡ ተበታቲኑ ዝነበረ ክዳውንቱ ተኸዳዲኑ መሰስ ኢሉ ወፀም። ካብታ መዓልቲኖ ፈጺሙ ቀሲኑ ክድቅስ ኣይከኣለን። ቀትሪ ከኣክሎ ለይቲ ከይተረፍ ጓል እንዳተረኣየቶ ተሸገረ። ዋላኳ ምስ ብዙሓት ኣዋልድ ይደቅስ ደኣ እምበር ኣዝዩ ጥንቁቕ ስለ ዝኾነ
بزي كندم حديرم مالت زبتيم كند زخوني أزيو فرحات اندابلو استتصقمه مود دعاتون دحر كندي نقفرق كرمز أقر نفسه بسعي مقتالي زيمرمر سلزبلا أوره دمر براك قبر خدم أبتوشتي ورهم بقيقا مزخونت قال أيدك أسن تمرميرو زدلم أدا تباحيو وصعيد كسابب زنقرو لبو حافقوف بلد أتاو سلستا وحلون قات اندابلا ما أتصو كفيتو دغيمو مخري معدا تقبلو وصعيدكا اندا تباحلو كلو نفت آريو زي آملو دغاقيمو تمحاتسانم فت آري عبوي نزي أطرح أدهنا نمبر مبصع حاويسو تمحاتسانم قدي فت آريون تسألتو سميئلو نصعي خاتباحله حاغوسو مقوصار سينو دحري سلسته ورهغنا داغيمكا كتمر علكا اندابلت كلا اذن كمان ايحبان بزي لبو بحاغوس سخيرو كابت خوابي سور بلم دهر كندي نفسو مس ارغاغغنا كاميل نصا كونك الى ازموت امر خونالو تسكاميدو الاتنا ينبرتن اندابله بزحكوا انت تمرامره ملسغنا كركب አይከአለን ሓደ ዘይፈለጦ ነገር ግና ጓል ወዮድ አመማሐሪው እንተ ኾነ ኢላምበር እታ ምሸሲ ንሱ አይደቀሰትን መስተውን ካብክልተ ቢኪርን ለአሊ ዋይናይ ሰቴትን ዝሰኸረን እሱምበር ንሳይ ነበረትን ምስ አፍቃሪኣ ተባይሳ በጣም ይሐሪኣ ከላይ ረኺብዋ كندس خونت كا هرقانا أفكارها اندا مثلا بصفئت جلزو صعتلوم كوينون مفراق ابيوا صنيلا من سمعتو نبزحات عوالد بملحاسو تأبيرو دليتو مسرخبه قيح كم زهبن كاب الالاتو سلازي صحتت ممحر انت خونو مبال اسكيرا قرب سلفو قلمله تناخيفا كم زدقس غيرا كداونتو أوصاصي أفقدو بتاتينا زصحاف صحيفا شتت إلى شاء زوصاتنبر بجيغاكوا مسعي حضرتن بزح كحسب دحر مسناح ورا انت يقدشني انقا نصا تبحالكو طرحنبر بقالات فلط جناسي رخيبه انت ززراربا كنديكوا دسم بلني ابيمو يرخبا يخون بجاكا صباقه صحفت كال اخمان زي بالله دحر حجخ مزرخكوا كحدري ولاس اندابله منقدو دعا نقد ميتغبره